ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 18 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከዓ ድፍልም። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ዝምድና ከም ዝብገስ ሚኒስተር ኣሚና ኑር ሒሴን ገሊጻ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሺሻይ ገሊጾም። ሃገራት ምዕራብ ንቻይና ንምስይጣን ዝገብሮ ዘለዋ ጎስጓሳት ከቋርጾ መንግስቲ ቻይና ጸዊዑ። ሩስያን ብራዚልን ዲፕሎማስያውን ቁጠባውን ዝምድናን ከደንፋዓ ተሰማሚዐን። ሆላንድ ኣብ ባሕሪ ባልቲክ ሰፊሕ ወተሃደራዊ ልምምድ ተካይድ ኣላ። ካብ 1997 ዓመተ ምህረት ጀሚሩ 15 ጉጅለታት ቻይናውያን ሞያውያን ሕክምና ኣብ ኤርትራ ኣገልግሎት ሂበን ኣለዋ። ኣብዚ እዋን እዚ ድማ መበል 16 ጉጅለ መጺኣ ኣላ። ኣብ ኣገልግሎት ንዝጸንሐት ጉጅለ ንምፍናዋን ብኻልእ ድማ ነታ ትትክኣ ንምቕባልን ሎሚ ኣብ ሆቴል ኣስመራ ፓላስ እንግዶት ተኻይዱሎም። ጋዜጠኛ በርሀ ኣስፍሃ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ክልተኣዊ ዝምድና ዝብገስ ምዃኑ ሚኒስተር ጥዕና ኣሚና ኑር ሑሴን ገሊጻ። ሚኒስተር ኣሚና ነዚ ዝገለጸት፣ ኣብ ኤርትራ ኣብ ጥዕናዊ መዳይ ከገልግሉ ንዝጸንሑ ቻይናውያን ሞያውያን ንምፍናውን ንዕኦም ክትክኡ ንዝመጹ ንምቕባልን ሎሚ 18 ሚያዝያ ኣብ ሆቴል ኣስመራ ፓላስ ኣብ ዝተወደበ ናይ እንግዶት ስነ ስርዓት እዩ። ኣብ መዳይ ጥዕና ዝግበር ምትሕግጋዝ ኤርትራን ቻይናን ርብዒ ዘመን ኣቑጺሩ ከም ዘሎ ዝጠቐሰት ሚኒስተር ኣሚና፣ ዛጊት ልዕሊ 200 ቻይናውያን ክኢላታት ብዝተፈላለየ ዓውድታት ጥዕና ኣብ ኤርትራ ኣገልግሎት ከም ዝሃቡ ብምሕባር፣ ንዝገበርዎ ኣበርክቶ ምስጋና ኣቕሪባ። ኣምባሳደር ቻይና ኣብ ኤርትራ ሚስተር ካይጌ ብግዲኡ፣ ዝምድና ቻይናን ኤርትራን ነዊሕ ሰረት ዘለዎ፣ ኣብ ማዕርነትን ሽርክነታዊ ምትሕግጋዝን ዝምርኮስ ምዃኑ ብምብራህ፣ ሕክምናዊ ምትሕግጋዝ ውጽኢታዊ ከም ዝኾነ ኣብሪሆም። ናብ ኤርትራ መጺኣ ዘላ ጉጅለ ሞያውያን ሕክምና ካብ 1997 መበል 16 ምዃና ዝጠቐሰ ኣምባሳደር ካይ፣ ኤምባሲ ቻይና ዕማሞም ንምዕዋት ብዝለዓለ ከም ዝሰርሕ ኣረጋጊጹ። መራሒ ናይታ ትፋኑ ዘላ 18 ዝኣባላታ ጉጅለ ኣብ ዘስምዖ ቃል ድማ፣ ን14 ኣዋርሕ ኣብ ኤርትራ ኣብ ዝጸንሕሉ፣ ሚኒስትሪ ጥዕና ንዝገበረሎም ምትሕግጋዝ ብምምጓስ፣ ነታ ሓዳስ ጉጅለ ሰናይ ምንዮቱ ገሊጹ። ኣብ ኤርትራ ክትነጥፍ ዝጸንሐት ጉጅለ ሞያውያን ጥዕና ቻይና፣ ኣብ ሆስፒታላት ኦሮታ፣ ሓሊበትን ብርሃን ዓይንን፣ ከምኡውን ማእከል ፊዚዮተራፒ ኣገልግሎት ክትህብ ጸኒሓ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ነቲ ስራሕ ዝከታተል ዘሎ ኢንጂነር ተወልደ መሓሪ ንኤሪና ኣብ ዝሃቦ ሓበሬታ፣ እቲ ብውህደት ህዝቢ ኣባላት ሓይልታት ምክልኻልን ኩባንያ ህንጻ ብድሆን ዝዕመም ዘሎ ብማሽነሪ ዝተደገፈ መደብ 80 ሚእታዊት በጺሑ ከም ዘሎ ኣረዲኡ። ኣብ ኩባንያ ህንጻ ብድሆ ሓላፊ ፕሮጀክትታት ምብራቕ ኣቶ ምስግና ካሕሳይ ብወገኑ፣ እቲ ስራሕ ነቲ ኣብቲ ከባቢ ዝጸንሐ ድኹም መስመር ኤሪቴል ዝፍውስ ብምዃኑ ልዑል ኣገዳስነት ከም ዘለዎ ብምጥቃስ፣ ህዝብን ኣባላት ሓይልታት ምክልኻልን ንዝገብርዎ ዘለዉ ኣበርክቶ ሞጒሱ። ኣመሓዳሪ ምምሕዳር ከባቢ ኩደብዑር መንእሰይ የማነ ጸጋይ ድማ፣ ህዝቢ ክረኽቦ ዝጸንሐ ኣገልግሎት ኤሪቴል ብተደጋጋሚ ዝቆራረጽ ብምዃኑ፣ እቲ ስራሕ ምስ ተዛዘመ ኣብቲ ከባቢ ዝርከባ ትሽዓተ ምምሕዳራት ከባቢ ዘዕግብ ኣገልግሎት ክረኽባ ትጽቢት ከም ዝግበር ሓቢሩ። ትካላት ማሕበራዊ ኣገልግሎት ንምስፋሕን ንምምዕባሉን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ምምሕዳር ከባቢ ሓሺሻይ ንኡስ ዞባ ሓጋዝ ገሊጾም። ንሳቶም ኣብ ዝሃብዎ ርእይቶ፣ ሳላ ምውሃድ ህዝብን መንግስትን ኣብቲ ከባቢ መስመር ጽሩይ ማይ፣ መደበር ጥዕና፣ ካብ መዋእለ ህጻናት ክሳብ ማእከላይ ደረጃ ዝተዘርግሓ ኣብያተ ትምህርቲ፣ ብርክት ዝበላ ትካላት ወሃብቲ ኣገልግሎትን ዕዳጋ ጥሪትን ተዋዲዱ፣ ኣብ ህይወቶምን ምዕባለ ከባቢኦምን ኣበርክቶ ይገብር ከም ዘሎ ሓቢሮም። ኣብ ዝሓለፈ ሰለስተ ዓመታት ምምሕዳራት ከባቢ ጎልያ፣ ሸንገንን ሓሽሻይን ኣብ ሓደ ቦታ ስለ ዝተጠርነፋ፣ እተን ዘለዋ ትካላት ማሕበራዊ ኣገልግሎት ምስ ብዝሒ ነበርቲ ዝመጣጠን ኣገልግሎት ክህባ ምእንቲ፣ ሕጽረታተን ዝፍታሓሉ መዳይ ክናደ እውን ተማሕጺኖም። እቶም ወሃብቲ ርእይቶ ስዒቦም፣ መስመር ተንቀሳቓሲ ቴሌፎን ምሉእ ክኸውን፣ ብወፈራታት ናብ ዓዶም ዝኣቱ ናይ ሓመድ ጽርግያ ስለ ተጸርገ፣ ኣውቶቡስ ሓራት ክትምደበሎም፣ ኣገልግሎት ካልኣይ ደረጃ ትምህርቲ ክጅመረሎም፣ ኣብ ሓሽፈራይ በጺሑ ዘሎ መስመር ሓይሊ ኤሌክትሪሲቲ ናብ ዓዶም ዝኣትወሉ ኩነታት ክፍጠርን ሕሙማት እተመላልስ ኣምቡላንስ ክትምደበሎምን ብምዝኻር፣ ብጉልበቶምን ገንዘቦምን ኣበርክቶ ክገብሩ ቅሩባት ምዃኖም ኣረጋጊጾም። ሓላፊ መደበር ጥዕና ሓሽሻይ ተሓጋጋዚ ነርስ መሓመድ ዑስማን ሙሳ ኣብ ዝሃቦ ሓበሬታ፣ ሸፈነ ክታበት ህጻናትን ሕርሲ ኣብ ትካላት ጥዕናን 100 ሚእታዊት፣ ክንክን ቅድሚ ሕርሲ 87 ሚእታዊት፣ ተጠቃምነት ኮም ዝመርሖ መደባት ከባብያዊ ጽሬት ድማ ልዕሊ 75 ሚእታዊት ከም ዝበጽሐ ብምግላጽ፣ ንተራን ኣበርክቶን ወከልቲ ጥዕና ዓዲ ሞጊሱ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሃገራት ምዕራብ ካብ ናይ ዝሑል ኲናት ኣተሓሳስባ ተኣልየን ንቻይና ንምስይጣን ዘካይድኦ ጎስጓሳት ከቋርጻ መንግስቲ ቻይና ጸዊዑ። መንግስቲ ቻይና ነዚ ዝሓበረ በዓል መዚ ሃገራዊ ጸጥታ ሆላንድ ኣብ ዘውጽኦ ናይ 2022 ጸብጻብ፣ ቻይና ዝዓበየት ጸጥታዊ ስግኣት ሃገሩ ምዃና ድሕሪ ምግላጽ እዩ። እቲ በዓል መዚ ኣብ ጸብጻቡ፣ ቻይና ሓንቲ ካብ ቀንዲ ንግዳውያን መሻርኽቲ ሃገሩ እኳ እንተኾነት፣ ዘለዋ ወተሃደራዊ ጥሙሕ ግን ቴክኖሎጂካዊ ምህዞ ሃገራት ምዕራብ ብሓፈሻ፣ ንናይ ሆላንድ ድማ ብፍላይ ንምውናን ንእትወስዶ ስጉምቲ ኣሐይልዎ ከም ዘሎ ኣነጺሩ። በዚ ድማ ቻይና ንጸጥታዊ ውሕስነት ሆላንድ ዝዓበየት ስግኣት ምዃና እዩ እቲ በዓል መዚ ጸጥታ ሆላንድ ሓቢሩ ዘሎ። ሆላንድ ሰደድ ዝተራቐቐ ኤሌክትሮኒካዊ መሳርሒታት ናብ ቻይና ደው ካብ ዘበላ ሃገራት ምዕራብ ምዃና እዩ ዝፍለጥ። መንግስቲ ቻይና እቲ ሃገራት ምዕራብ ዝወስድኦ ዘለዋ ስጉምትታት ገስጋስ ምዕባለ ሃገሩ ንምግታእ ዝዓለመ ምዃኑ ብምግላጽ ኣትሪሩ ክቃወሞ ጸኒሑ እዩ። ሩስያን ብራዚልን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። እዚ ስምምዕ እዚ ዝተበጽሐ ኣብ ሃገራት ላቲን ኣሜሪካ ዑደት ዘካይድ ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 17 ሚያዝያ ምስ ፕሬዚደንት ብራዚልን ካልኦት ላዕለዎት ሰብ መዚ ናይታ ሃገርን ኣብ ዘካየዶ ርክብ እዩ። ኣብቲ ኣብ ከተማ ብራዚልያ ዝተኻየደ ርክብ፣ ሩስያን ብራዚልን ብፍላይ ኣብ መዳይ ንግድ ዝጸንሐን ዝምድናታት ከሐይላ ተረዳዲአን ኣለዋ። እዚ ከምዚ ኢሉ እንከሎ፣ ክልቲኣተን ሃገራት ኣብ ጉዳይ ኲናት ዩክሬን ከም ተዘራረባ ድማ ተፈሊጡ ኣሎ። ፕሬዚደንት ብራዚል ሉላ ዳ ሲልቫ ኣብ ኲናት ዩክሬን ኣጠቓላሊ ምቁራጽ ተኹሲ ንክትግበር፣ ምስቲ ኲናት ምትእስሳር ካብ ዘይብለን ሃገራት ዝተዋጸ ጉጅለ ሰላም ክቐውም ኣብ ዝሓለፈ ሳልስቲ ዘቕረቦ ጻውዒት ሩስያ ከም ዘመጎሰቶ ዝዝከር እዩ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ዑደቱ ናብ ቬኔዙዌላ፣ ኒካራጓን ኪባን ብምቕጻል ተመሳሳሊ ርክባት ከካይድ እዩ። ሩስያ ዓቕሚ ሓይሊ ባሕራ ንምድንፋዕ ምስ ጃፓን ኣብ ዘዳውባ ማያዊ ኣካል ገዚፍ ልምምድ ተካይድ ከም ዘላ ሓቢራ። ኣብዚ ክሳብ 22 ሚያዝያ ዝቕጽል ልምምድ ልዕሊ 25,000 ወተሃደራት፣ ብርክት ዝበላ ሳብማሪናት ዝርከበን ኣስታት 170 መራክብ ውግእን ኣስታት 90 ነፈርቲ ኲናትን ይሳተፉ ምህላዎም ከኣ ተፈሊጡ ኣሎ። ሩስያ ኣብዚ ልምምድ እዚ ፈተነታት ሚሳይል ከተካይድ ከም እትኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ሩስያ ነቲ ወተሃደራዊ ልምምድ ብዝምልከት ካብ ጃፓን ንዝመጻ ዘሎ ወቐሳ ነጺጋቶ። ጃፓን እቲ ልምምድ ኣብ ከባቢ ክሊ ማያታ ይካየድ ከም ዘሎን ንጸጥታ ብኣሉታ ከም ዝጸሉን ከሲሳ እያ። ይኹን እምበር፣ ሩስያ ነቲ ልምምድ ኣብ ክሊ ማያዊ ግዝኣታ ተካይዶ ከም ዘላ ብምሕባር፣ ንኻልኦት ሃገራት ብኣሉታ ከም ዘይጸሉ ኣረዲኣ ኣላ። ካብ ኪዳን ሰሜን ኣትላንቲክ ማለት ኔቶ ተጻብኦታት ዝመጻ ዘሎ ሩስያ፣ ወተሃደራዊ ዓቕማ ንምድንፋዕ እተካይዶ ልምምድ ኣሐይላቶ ከም ዘላ ጸብጻባት የረድኡ። ሩስያ ነቲ ግዳማዊ ተጻብኦታት ንምምካት ልዕሊ ፍጥነት ድምጺ ዝውንጨፍ ዝርከቦ ሚሳይላት ክትፍትን ምጽንሓ እውን ዝዝከር እዩ። ፖላንድ ካብ ትማሊ 17 ሚያዝያ ጀሚሩ ኣብ ባሕሪ ባልቲክ ሰፊሕ ተባሂሉ ዝተገልጸ ወተሃደራዊ ልምምድ ተካይድ ከም ዘላ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ልምምድ ስትራተጅያዊ ድንድል ቪስቱላ ንምቁጽጻር ዘኽእል ምዃኑ ዘመልከቱ ጸብጻባት፣ ናብ ሩስያ ዝቐንዐ መልእኽቲ ከይሃለዎ ከም ዘይተርፍ ኣረዲኦም። ኲናት ዩክሬን ብሰንኪ ምትእትታው ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ እናኸረረ ኣብ ዝመጸሉ ዘሎ እዋን፣ ኣባል ናይቲ ኪዳን ዝኾነት ፖላንድ ንዩክሬን ደገፍ ነፈርቲ ውግእን ታንክታትን ከም ዝገበረት ኣይርሳዕን። ከም መልሰ ግብሪ ናይቲ ፖላንድ ዝወሰደቶ ስጉምቲ፣ ሩስያ ናብ ፖላንድ ክትገብሮ ንዝጸንሐት ሰደድ ነዳዲ ከም ዘቋረጸቶ ዝዝከር እዩ። ቁጠባ ቻይና ኣብ ቀዳማይ ርብዒ ናይዚ ዓመት እዚ ልዕሊ ዝነበረ ትንቢት ብ4.5 ሚእታዊት ከም ዝዓበየ ወግዓዊ ስታስቲካዊ ጸብጻባት ናይታ ሃገር ኣነጺሮም። እቲ ዝተመዝገበ ዕብየት ምስ ራብዓይ ርብዒ ናይ 2002 ክነጻጸር እንከሎ፣ ብ2.2 ሚእታዊት ክብ ከም ዝበለ ከኣ ተሓቢሩ ኣሎ። ለበዳ ኮሮና ቫይረስ ንምቁጽጻር ዝወጽዐ ቅጥዕታት ምፍዃሱ፣ ኣብ ገስጋስ ዕብየት ቁጠባ ቻይና ዓቢ ደገፍ ከም ዝነበሮ እዩ ዝግለጽ ዘሎ። ይኹን እምበር፣ ኲናት ዩክረይንን ክሊማዊ ምምዝባልን ንዕብየት ቁጠባ ዓለም ብኣሉታ ካብ ዝጸልዉ ዘለዉ ረቋሒታት ምዃኖም ዝጠቕሱ ጸብጻባት፣ እዚ ቁጠባዊ ገስጋስ ናይ ቻይና በዚ መንጽር እዚ ዓቢ ምዃኑ ይግመት። ቅልውላው ሓውሲ ደሴት ኮርያ ካልእ ኣንፈት እናሓዘ ብዝተኸደሉ ዘሎ እዋን፣ ጃፓን፣ ደቡብ ኮርያን ኣሜሪካን ትማሊ 17 ሚያዝያ ሓባራዊ ልምምድ ከም ዘካየዳ ተቓሊሑ። እቲ ኣብ ማያት ደቡብ ኮርያ ዝተኻየደ ልምምድ፣ ሰሙን ድሕርቲ ሰሜን ኮርያ ኣህጉር ሰገር ባለስቲካዊ ሚሳይል ምፍታና ብምክያዱ፣ ናይ መልሰ ግብሪ ስጉምቲ ምዃኑ ይሕበር። ኣብቲ ናይ ሓደ መዓልቲ ሓባራዊ ልምምድ፣ ኣሽሓት ኣባላት ሰራዊትን ልዕሊ 100 ነፈርቲ ኲናትን ከም ተሳተፋ ከኣ ኣዘዝቲ ሰራዊት ሰለስቲኣተን ሃገራት ገሊጾም። እዚ ከምዚ ኢሉ እንከሎ፣ ኣሜሪካን ደቡብ ኮርያን ክሳብ 28 ሚያዝያ ዝቕጽል ሓባራዊ ወተሃደራዊ ልምምድ ከም ጀመራ ሓቢረን። ሰሜን ኮርያ ነዚ ኣሜሪካን መሻርኽታን ዘካይድኦ ዘለዋ ልምምድ ተኹታኹ ክትብል ብምኹናን፣ ፈተነታት ሚሳይል ከም ትደፍኣሉ ኣጠንቂቓ ኣላ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ንምዛሙ፣ ቀንዲ ነጥብታቱ ክደግመልኩም። ኣብ መንጎ ኤርትራን ቻይናን ኣብ መዳይ ጥዕና ዘሎ ምትሕግጋዝ ካብ ድልዱል ዝምድና ከም ዝብገስ ሚኒስተር ኣሚና ኑር ሒሴን ገሊጻ። ኣብ ንኡስ ዞባ እምኒ ሓይሊ ሸፈነ ኣገልግሎት ኤሪቴል ንምስፋሕ ዝዓለመ ትሕተ ቅርጺ ይዋደድ ኣሎ። ትካላት ማሕበራዊ ኣገልግሎት ንምስፋሕን ንምምዕባልን ኣብ ዝካየድ ጻዕሪ እጃሞም ከም ዘበርክቱ ነበርቲ ሓሽሻይ ገሊጾም። ሃገራት ምዕራብ ንቻይና ንምስይጣን ዝገብሮ ዘለዋ ጎስጓሳት ከቋርጻ መንግስቲ ቻይና ጸዊዑ። ሩስያን ብራዚልን ዲፕሎማስያውን ቁጠባውን ዝምድነአን ከደንፍዓ ተሰማሚዐን። ፖላንድ ኣብ ባሕሪ ባልቲክ ሰፊሕ ወተሃደራዊ ልምምድ ተካይድ ኣላ። ማርከስ ክቡራትን ክቡራንን፣ ንሎም ሰሉስ 18 ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።